ደሓንከ ቋዕ ተመለስኩም። ሶሪ፣ ሃንደበት ወፀ። ክንጅምር ኢና። ሓንሳብ ሰብ ጥራይ ተኣኸብ። ደሓን ዲኺ ደኣ? ዎ፣ ደሓን። ክንጅምር ኢና እስከ። ወይ ቃጭል ኣይሰምዕዋን እዮም እዚኦም ተምሃሮ፣ ደንጉዮም። በቃ ንጀምር፣ ድሮ ከዓ ይወፁ ኣለዉ። ኦኬ፣ ኣሎራ ብምንታይ ክጅምር እየ? ክልተ ኣርእስቲ ብሓንሳብ ክስሕበን እየ። በቃ በርከ ከይነውሓና። መርዓ ኣሎ ድያ? እወ። ያ። ኦኬ። ኣሎራ ዓንተወይ ዝሓተትካኒ ናይ GEZ ቢግ ብራዘር ኣለኻ ዲኻ? ኣይ ሆፕ ኣለኻ ኣብዚ። ዓንተወይ ሓቲትካኒ ብዙሕ ግዜ። ሓደ ኣርእስቲ እንዳምጻኹ ግን ኣብ መንጎ ካልእ ክእቱ ኣይክእልን እየ። ቅድሚ ሕጂ ከምኡ ይገብር ነይረ፣ እቲ ቪድዮ እንዳነውሐ። ኣሎራ ሕጂ ናትካ ናይ GEZ ብዙሕ ቪድዮ ሰሪሐ ኣለኹ። ብፕሪቫት ክረኽበኪ ደልየልኩም ከዓ ገሊኹም ትጽሕፉ ነይርኩም። ሕጂ ኣነ እንታይ እየ ክብለኩም ዝደሊ፣ ብፕሪቫት በብሓደ ክምልሰልኩም ኣይክእልን እየ። በቃ እዚኣ ቨሪ ሲምፕል። ኣይክእሎን እየ፣ ኣይክእሎን እየ። ፈቲነ እየ፣ ጽቡቕ ተመክሮ ይገበርኩን። ኣብቲ ክንደይ ቪድዮ ኢለ እየ፣ እዝን እዝን ተፈጺሙ ክብል ኣይደልን እየ፣ ኣድላይ ኣይኮነን። ኣብ ገሊኡ ቪድዮ ገሊኡ ኢለ ኣለኹ፣ ኩሉ ከማን ኣይበልኩን። ብሓጺሩ ኣይከውን እዩ፣ ኣይከውን እዩ። እቲ ኣነ ዝገብሮ ዘለኹ እኹልን ፈረቓን እዩ። ሓቂ ሓየሽ፣ እሱ ከማን ኣይትጥቀሙሉን ኣለኹም ብሓቂ። ግልጺ ምዝራብ ከኣነ ሓገዝ ካባኹም ከኣ ኣይረኣኹን። ሶሪ። እዚኣ ከማን ትኽ ብትኽ ናተይ ማለት ስኒ ከምቲ ኣነ ዝጽዕሮ ዘለኹ ይበዝሕ፣ ንስኻትኩም ትኸስቡ ዘለኹም ይበዝሕ። ዊን ዊን ሲትዌሽን የለን፣ የለን፣ ኣይነበረን ክሳብ ሕጂ፣ የለን ከኣ ሕጂ። ብሕጂ ደስቬግን ኣብዚ ላዕሊ ከማን ሰብ ኣይጽውዕን እየ፣ ላይፍ ቱጌዘር ኣይደሊ፣ ሰሓብኒ ኣይደሊ፣ ክስታይ፣ ስቐልኒ ኣይደሊ። በቃ እዚኢታት የለን። እቲ ኣነ ክገብሮ ዝኽእል ይገብሮ ኣለኹ። ካብኡ ወጻኢ ግን ብውሽጢ ኣይትጽሓፉለይ። መሊሰ ክደግመልኩም እየ። በርከ፣ ያ፣ ሓቂ ሓይሽ ምሻለኩም በቃ እቲ ኮመንት ኣብ ዩቱብ ኢኹም ትሓድግዎ ብሓጺሩ። ስለዚ እስኻ ናይ GEZ ሕቶ እንድሕር ኣለካ፣ ወይ እቲ ቪድዮ ናተይ ትሪኦ ወይ ካሪታስ ትሓትት ወይ እንድዒ፣ I don't know፣ ካልኦት ትካላት ዝሕግዙ ትሓትት። እዚኢታት እየ ክብለኩም ዝኽእል። በርከ ኣነ ከማን ብዙሕ ኣሎ ኣብቲ ዝኾነ ሕቶ ናተይ ኣብቲ ዩቱብ ዘሎ፣ ብሓጺሩ ኣይትምልስዎን ኢኹም። መን ኣሎ ኣብኡ ዝመለሰለይ ገለ? ሼር በሉለይ ኢለኩም ኣይትምልሱን ኢኹም፣ ኣይትገብርዎን ኢኹም። ብሓጺሩ እወ ኢኹም ግን ትብሉ፣ ኣብቲ ሓገዝ ዘድልየካ እወ ኢኻ ትብል። ማለት እቲኦም ንዓይ ዘጓንፉኒ እየ ዝብለኩም ዘለኹ። ኣነ ኸዓ ከምዚኢታት ክቕበሎ ከቢድ እዩ ሓቂ ሓይሽ። በርከ ኣነ ንባዕለይ ከምኡ ኣይኮንኩን። ሰብ እንዲ ኣብ ከምኡ ኸዓ ሴንሲቲቭ እየ ኣነ። ስለዚ ስኒ በቃ ከማን እቲ ኮመንት ናይ ግድን ኣይኮንኩን ክምልሶ ዘለኒ። ርእየዮ ወይ ቪድዮ ክሰርሕ ይኽእል እየ ወይ ክሓድጎ ይኽእል እየ ወይ ካልእ ሰብ ክምልሰልኩም ይኽእል እዩ። ተረዲኹምኒ? And ግልጺ ምዝራብ ከኣ ጽቡቕ እዩ። በርከ ምሻለኩም ከምዚ ጸገም የለን፣ ጸሓፈለይ ክብለካ ምኸኣልኩ እኮ ኣነ ከምቲ ኣስኻትኩም ኦኬ ትብሉኒ። ድሕሪኡ ግን መልሲ ይኸልኣካ። ኣብዚ ግን ኣብ ቅድሚ ካመራ እወ ጸሓፈለይ ክምልሰልካ ይብለካ፣ ሽዑ ግን ኣይምልሰልካን። ከምኡ ከኣ ኣይጠባየይን። ብዝከኣል መጠን ክሳብ ሕጂ ንኹላቶም ይምልሰሎም ይፍትን እየ፣ ግን sometimes it's not possible። ግን ክምልስ ከለኹ ከማን ብውሽጢ ኣብቲ ቪድዮ ኣለካ ወይ ብፕራይቨት ክትረኽቡ ትደልዩ ሓገዝ ከኣኒ ብነጻ ኣይገብሮን እየ። እዚኣ ከኣ ቨሪ ሲምፕል፣ ብነጻ የለን ብጀካ ዩቱብ፣ ቲክቶክ፣ ኣብዚኣ ላይቭ ከኣኒ ከምዚኣ ትሰምዑኒ ዘለኹም ማለት እዩ። ሶ ሕጂ እንታይ ሕቶ ዘለካ ናይ ጀርመን ዶ ገለ ትብል ዘለኻ ሓዊት ዳዊቶም፣ ኣብቲኣ ዩቱብ ኢኻ ትሓድጎ። ኣነ እንዳንበብኩ ትግርኛ እንዳተዛረብኩ ከቢድ እዩ ንዓይ። ስለዚ ወይ ነንሕድሕድኩም ኣብኡ ክስታይ ግበሩ፣ it's okay እያ። ሕጂ፣ እዚኣ ቅድሚ ኩሉ እዚኣ ክብል ይደሊ። Und dann፣ Anwalt ኢኺ፣ ጠበቓ እንድሕር ኮንክስ ምሳኺ ክሰርሕ ይደሊ ትብሉኒ። ኣብ 10 ግዜ ጠበቓ ኣይኮንኩን፣ ሓኪም ኣይኮንኩን እንዳበልኩ፣ እዚ ከማን I don't know፣ እዚ ኣይርድኣንን እዩ። ግን ደሓን፣ ሕጂ እንታይ እየ ክብለኩም ዝኽእል? ብዙሓት ሕጂ ናይ complicated cases እንድዩ ዘለዎም። ንኣብነት ከምዚ ሓደ ሰብ ገንዘብ ጠሊምዎም ወይ ናይ ስራሕ ወይ whatever ጠበቓ ዘድልዮም፣ ወይ ምስ መንግስቲ ገለ ነገር። ቀዳማይ ነገር ኩሉ ግዜ ናይ ግድን ጠበቓ ኣድሊካ ማለት ኣይኮነን። እቲ ሕጊ እንድሕር ትፈልጦ ኮንካ ብኢሜይል ዲኻ ብደብዳቤ ክትረዳዳእ ትኽእል ኢኻ ኩሉ ግዜ። ተረዲእኩምኒ? ክትፍትን ኣለካ። ቅድሚ ጠበቓ ምሓዝካ ከማን ኩሉ ግዜ ብኢሜይል ብገለ ክትረዳዳእ ክትፍትን ኣለካ። እንድሕር ካብ ስራሕ ኣውፂኦምኻ ካልእ ጉዳይ፣ ኣብ ከምኡ እኹል ቪድዮ ሰሪሐ ኣለኹ። ኣብ ከምኡ ጠበቓ ኩሉ ግዜ ክትማኸር ይሓተካ ማለት እዩ። ኣብ መብዛሕትኡ ኬስስ ግን ቀልጢፍካ ጠበቓ ዘይምሓዝ ይብል ኣነ። ቅድሚ ኩሉ auch Rechtsschutz እንድሕር ኣለካ ከማን፣ በርከ እቲኦም Rechtsschutz ከማን እኳ ብጥርሑ ይኮነን ኦኬ ዝብሉኻ። ስለዚ፣ በርከ፣ ኣነ ሕጂ ከማን፣ እወ ጠበቓ ሓዙ ኢለን ኣብ ገሊኡ ሕጂ ኣለዉ፣ ቅድሚ ሕጂ ዘማኸርክዎም ከማን ናይ ነዚ ጠበቓ የድልየካን እዚኣ እንትፅሕፈሎም ከምዚኣን ከምዚኣን ተዓፅዋ ወይ ባዕለይ ፅሒፈሎም ኣለኹ። ክንደይ ኣለዉ ኣብዚ ካብ ዩቲዩብ ዝጅምር፣ ቅድሚ ዩቲዩብ ዝጅማረ ከማን ብኸምኡ እየ ከማን፣ ዝፈልጥ እንታይ እዩ ኣብቲ ሕብረተሰብና፣ ኣፍልጦ ጎዲሉ ዘሎ። ስለ ካብ ቀደመይስኒ እቲ ሕብረተሰብና ዝፈልጦ ኣበየናይ ጉድለት ዘለና። ሕጂ ኣነ ኣብ ከምዚ እንታይ እየ ክገብረልኩም ዝኽእል? እንድሕር ደሊኹም ማለት እዩ፣ እንድሕር፣ ሰብ ኣድሊኩም ቋንቋ ዝኽእልን ኣፍልጦ ዘለዎን፣ ቀዳማይ ነገር፣ እንታይ እዩ? ብዘይ ጠበቓ እቲ ጉዳይ ክትፈትሖ ምፍታን ምሳይ ማለት እዩ። ብዘይ ጠበቓ ማለት ብሰላም ካብ ኩሉ፣ በርከ ኩሉ ግዜ ጠበቓ እንድሕር ኣብ መንጎ ኣትዩ እቲ ጉዳይ ከማን ስኒ፣ ክኸብድ ይኽእል እዩ ብሓፂሩ፣ ብሕልፊ ናይ መንግስቲ እንድሕር ኮይኑ። ከም ንኣብነት ክብለኩም፣ ገሊኦም ሕጂ ጀስት መሰል ኣለኒ ኢልካ ንኣብነት ኣብ ሓደ ከተማ እንድሕር ኣለኻ ክፉእ ገዛ ሂቦምኻ ነቲኦም መንግስቲ ዝኸስዎም ሓበሻ ኣለዉ። ከምዚኢታት ኬስስ ከማን ኣሎ። እዚ ሕጂ ድንቁርና እዩ ንዓይ፣ ድንቁርና እዩ። በርከ እስኻ ንባዕልኻ ካብ መንግስቲ እንዳነበርካ እቲ ገዛ ናይ መንግስቲ እዩ። ዋ፣ ብትሕትናን ብሰላምን ክትፈትሖ ክትፍትን ኣለካ። በርከ ንዕኦም ከሲስካስ እቲ ዝቕልበካ ሰብ እዚ እኳ ኢኻ ትኸስስ ዘለኻ። ከመይ ገይሮም እዮም ነብስኻ እንተትኽእል ብውሕዱ ወላ ሓደ፣ ስራሕኻ ኣለካ፣ ዓዲ ትቕይር ወይ whatever ምሽ ኣለኩም። ኣብቲ ዓዲ እንዳተቐመጥካ ካብኦም ኩሉ፣ እሳቶም እንዳኸኣሉኻ ስኒ ገዛ ጥዑይ ኣይሃብኩምንን ኢልካ ጠበቓ ክትሕዝ ከለኻ፣ of course ድሕሪኡ ፅቡቅ ገይሮም ኣይሕዙኻን እዮም። ቅጭ ኢኻ ተምፃሎም። በርከ ያ ተመስገን ኣይበልካን ኢሉ እዩ ዝርድኦም ንዕኦም። እዚ ከዓስኒ ኖርማል እዩ። ምሽ ኣለካ ንሰብ እቲኣ ዓቕምኻ እንድሕር ሂብካዮስ፣ ኖ፣ ኖ፣ ካብዚ ዝያዳ እየ ዝደሊ። ምናልባት ኣብቲ ዓዲ እቲ እኹል ገዛውቲ የለን። ከመይ ጌርካ ኢኻ እሞ ክትከሶ? ከምዚ ኬስስ ይፈልጥ እየ። ሽዑ ዝገደደ ገዛ፣ ይህቡኻ። ያ፣ እዚ እቲ መልሲ። ሕጂ ኣብ ከምዚ ስኒ absolutely ኣይፍቀድን እዩ ጠበቓ ክትሕዝ ክትከሶም። ምሽ ኣለካ እሳቶም እንዳቐለቡኻ። ስለዚ ስኒ መዓስ ኢኻ መሊሱ ስኒ እቲ ጉዳይ ናትካስ ዘግድዶ ጉዳይ ብሓፂሩ እያ። ሕጂ፣ ከም ንኣብነት እየ ዝብለኩም ዘለኹ። ስለ ኬስስ ከምኡታት ከዓ ዝፈልጥ፣ ጌጋ እዩ ግን፣ ዓብ ጌጋ፣ ብትሕትናን ብሰላምን ክትፈትሖ ምፍታን ይሓይሽ ኩሉ ግዜ። ኣሎ ግን ደረጃታት ጠበቓ ናይ ግድን ዘድልየካ። ጠበቓ ክትደሊ ከለኻ ከዓኒ ኣገዳሲ እንታይ ዓይነት ጠበቓ እዩ ድማ ከዓኒ ከመይ እዩ ናይ ብሓቂ ናይ ረብሓ ሰብ ድዩ ወይ ብሕልንኡ እዩ ዝሰርሕ ዘሎ? እዚኣ ከዓ ኣገዳሲት እያ። ስለዚ፣ እንታይ ክብለኩም ዝደሊ፣ ኣብ ከምኡ ከዓኒ፣ ኣነ ስፖርት ክኾነኩም ምኽኣልኩ ማለት እዩ። ከመይ ጌርካ ኢኻ ጠበቓ ትመርፅ? ወይ ባዕለይ ከማን ጠበቓታት ኣለዉ ዝፈልጦም። ኣንኳይ ኣብ ጀርመን፣ ኣብ ዓዲ ጥልያን ከማን ኣሎ ሓደ ንፉዕ ጠበቓ ዝፈልጦ ብስራሕ ማለት እዩ። ያ፣ ክስታይ፣ ኣለዉ ጠበቓታት ዝፈልጦም ማለት እዩ። ብሓፂሩ፣ እንድሕር ናትኩም ኬዝ ምስቲ ናቶም ይኸይድ ኮይኑ፣ እንድሕር ጥዒምዎም ክሓተልኩም ይኽእል እየ ማለት እዩ። እዚ ግን፣ እዚ ኩሉ ግን ብነፃ ክገብሮ ይክእል እየ። ከማን፣ ያ፣ ሕጂ፣ ኦኬ፣ und dann፣ ነቲ ጠበቓ ምስ ረኸብካዮ ከዓነ ኣብ ብዙሓት ሓበሻ እንታይ ጌጋ ይርኢ? ጌጋ ከማን ኣይኮነን፣ ሶሪ፣ ዘይምርድዳእ እዩ። ጃስት እቲ ምርድዳእ ኣኽእሎ የድልየካ እዩ። ክእለት ናይ ምርድዳእ ስኒ እንታይ ኢኻ፣ ከመይ ኢኻ እቲ ኬዝ ክትነግሮ ዘለካ? ኣብኡ ሕጂ ንኣብነት ኣብቲ መጀመርያ እዩ ዘድልየካ እምበር፣ ሓንሳብ እንድሕር ፈሊጥዎ ኩሉ ድሕሪኡ ቀሊል እዩ፣ ብዙሕ ኣየድልየካን። እቲ ኣብ መጀመርያ 1 ኣወር፣ 1 ሰዓት ድዩ 2 ሰዓት ከከም እቲ ኬዝ ምዃኑ፣ በርከ እሱ ከማን ብጣዕሚ ወሳኒ እዩ። ዝኾነ ክትዕወት ዲኻ ኣይትዕወትን፣ ክስታይ፣ ነቲ ጉዳይ ክትጅምሮ ኦዳ ምስኡ ክትጅምሮ ማለት እዩ። በርከ እንድሕር እቲ ምርድዳእ ምስቲ ጠበቓ ዘየለ፣ እቲ ናትካ ኬዝ ከማን ክበላሸው ይኽእል እዩ። ወይ ድማኒ እንታይ ከዓ ኬስስ ይመጻኒ ብውሽጢ ማለት እዩ። ብብዝሒ ከምዚ ገሊኦም ሓበሻና ነንሕድሕዶም ገለ ምሽ ስምምዕ ይገብሩ። ድሓን እዝን እዝን ክብል ኣይደልን እየ። ብዚ፣ ክንድዚ ገንዘብ ክኸፍለካ እሞ እዝን እዝን ኣማልኣለይ ገለ ይበሃሉ። ዝኾነ ውዕል ንበሎ ድሓን ናብ ካልእ ዓዲ እቲ ገንዘብ ይሰድዎ። እሱ ኣብ ጀርመን እዩ ዘሎ እቲ ሓደ፣ እቲ ሓደ ከዓ ኣብ ካልእ ዓዲ እዩ ዘሎ። ሽዑኡ ይጠልሞ ነቲ ሓደ። እዚ ከዓ ብጣዕሚ ኮምፕሊኬትድ ኬስስ እዩ። እዚ ኣብኡ ከለኹም ትሰምዕዎ ትኾኑ እቲኦም ከምኡ ዝፀሓፍኩምለይ፣ ውሑዳት ከዓ ኣይኮኑን ከምዚታት ዘሎ። ኣብ ነንሕድሕድካ ምጥላም፣ ቀዳማይ ነገር እቲ ጉዳይ ጸሊም ነገር እንድሕር ኮይኑ፣ ከምዚ እስኻ ሓፍተይ ትምርዓዋ ዶ ገለ መለ ገለ እንድሕር ኮይኑ፣ እንታይ ኢልካ ኢኻ ክትከሶ? ከቢድ እዩ። ኣብ ከምዚ ስኒ እንታይ ኢልካ ኢኻ እሞ ገንዘብካ ክትመለሶ? ጸሊም ጉዳይ እቲ ነገር ብሓጺሩ፣ ኦኬ? ከምኡ ከዓ እንታይ መጻኒ፣ እንድሕር እቲ ነገር ጻዕዳ ኮይኑ ከዓ ንውዕል ኣለካ ድዩ? እቲ ዝሰደድካዮ ገንዘብ ከኒ ብሓዋላ እንድሕር ሰዲድካዮ ወላ ሓደ ክስታይ የብልካን። ቀሊል ኣይኮነን። ማለት፣ መረጋገጺ የብልካን። ኤንድ ካልእ ከዓ እንታይ ዝመጻኒ ብብዝሒ፣ ያ፣ und dann፣ ናይ ሓዋላ ጥራይ ዘይኮነ ከዓ እባ፣ ክልተ ዓዲ እንድሕር ኮይነን፣ እቲ ኩነታት ናይ ክልተ ዓዲ እንድሕር ኮይኑ፣ ከዓ ኩሉ ግዜ ሞር ኮምፕሊኬትድ እዩ። ዝኾነ ጠበቓ ኣይኮንካን እቲ ኣብ ጥቓ ዓድኻ ዘሎ ኣይኮንካን ትወስዶ ናይ ግድን። ፐርከ፣ እቲ ትኸሶ ዘለኻ ሰብ፣ ዓዲ እንግሊዝ ወይ ካናዳ ወይ ዓዲ ጥልያን እንድሕር ኣሎ፣ ናይ ክልቲኡ ሕጊ ወይ ስዊድን እንድሕር ኣሎ፣ ናይ ክልቲኡ ሕጊ ዝፈልጥ ጠበቓ ክኸውን ኣለዎ። ፐርከ እቲ ሕጊ ብጠቕላላ ማዕረ፣ ይመሳሰል ይኹን እምበር፣ ናይ ጀርመን ኮንስቲቱሽን ኣሎ፣ ናይ ዓዲ እንግሊዝ ኣሎ። ስለዚ ስኒ ንክልቲኡ ሕጊ ብጽቡቕ ዝፈልጦ፣ ኣዘ ስፔሻል፣ ጠበቓ እዩ ዘድልየካ። ኣብ ከምዚ ከዓ ኮምፕሊኬትድ እቲ ኬስስ። ስለዚ ስቕ ኢልካ፣ ናብ ዝኾነ ጠበቓ ከማን ክትከይድ ኣይትኽእልን ኢኻ። ካብ ኩሉ እቲ ሰብ ኣብ ካልእ ዓዲ እንድሕር ኣሎ። ስለዚ እዚ ኢታት ሕቶታት ብውሽጢ ክትሰድሉ ከለኹም፣ ሕጂስ በብሓደ ድየ ክምልሰልኩም? ኣነስ ይገርመኒ። ከመይ ጌርኩም ኢኹም ከ ብነጻ ትጽበዩ? ከምዚ ሕቶ ከቢድ፣ ንዓኹም ከቢድኩም ዘሎስ፣ ኣነ ከዓ ስኒ ናይ ሓደ ጥራይ እኳ ኣይኮንኩን ዝመጻኒ። እቲኦም ዝሰዱለይ እንታይ እዩ ዝመስሎ መስለኒ? እሱ ጥራይ ምሳይ ርክብ ዘለዎ። ናይ ናብዚ ግን 1100 ጸገም ዘለዎም ኣለዉ። ስለዚ ስኒ ከምዚ ብዙሕ በብዓይነቱ ኬስ እዩ ዝመጻለይ። እዚኣ ቪድዮ ክትርእይዋ ተስፋ ይገብር። ያ፣ እዚኣ ክብለኩም ይደሊ። ብርከ፣ ወይ ናይ ቢዝነስ ፕላን ዶ፣ ናይ ኦንላይን ሾፕ ክገብር ደልየ ዶ? ዋ፣ ከመይ ገይረ እሞ ብነጻ ኩሉ ክገብሮ? ዘይከውን፣ ያ፣ ኣብ ከምኡ ከዓ ኣብ ናይ ትካል ከማን ብነጻ ዝሕግዙ ኣለዉ፣ ባይ ዘ ወይ። እቲኦም ብነጻ ኣነ ለጢፈዮ ኣለኹ ኣብቲ ዩቲዩብ ኩሉ። ንኣብነት፣ ብነጻ ዝሕግዙ ናይ ትካል ክትከፍት እንድሕር ደሊኻ፣ ኣብ ዝኾነ ዓቢ ከተማ ኣሎ። ገንዘብ ዝህቡኻ ከማን መኣስ እዮም ዝህቡኻ፣ ገለ መለ መኣስ፣ እንታይ እቲ ቢዝነስ ፕላን ከማን ብትግርኛን ብጀርመንን እዩ። እሱኢታት ከዓ ክትፍትሽዎ ትኽእሉ ኢኹም። ስለዚ፣ ብጠቕላላ ክብል ዝደሊ ትዕበይ ትንኣስ ብነጻ የለን። በቃ፣ ብርከ፣ 10 ደቂቕ ጥራይ ኣድሊኽኒ እዮም ዝብሉኻ። ድሓር ግን ሰዓትን ገለን መሊስካ ከዓ ክትደዋወል፣ መሊስካ ክትጽሓፍ። ኣነ ከዓ ሓደ ጉዳይ እንድሕር ሒዘዮ ስቕ ኢለ ክስታይ ሸለላ የብሎን እየ ንባዕለይ። ናይን፣ ሽዑ ኣብ ዘይ ክስታይ ይኣቱ። ኣዋርሕ ይሕዙኻ ገሊኦም፣ ናይን፣ ናይን፣ ኩሉ ሓሊፈዮ እየ። ስለዚ እቲ ሰብ ግን ቅጭጫ የብሎን እዩ። ናይን፣ ኣይርድኣንን እዩ ንዓይ። ብሕጂ እዚኣ መሊሰ ክሰቕላ እየ። ዞቪዞ ግን እዚኣ ሕጂ ስቕ ኢለ እየ ዝዛረብ ዘለኹ፣ በርከ ይፈልጥ እየ ከም ዘይትርእይዋ። ናይ ከምዝን ከምዝን እዩ። እቲ ቪድዮ ቅድሚ ሕጂ ከምዚ ቪድዮ ሰሪሐ ኣለኹ እንዶ፣ ግን ኣይረኣይን እዩ። ኣባ ቀጻሊ ስለ ሕቶ ዝመጻኒ ከምዚ ክብለኩም እዩ ኣለኒ። ድሮ ከማን ጎዲልና ኣለና ሰባት። እዚ በቃ፣ das ist auch komisch። ማለት ወይ እቲ ሕጊ ስምዕዎ ወይ ድማ ኣይትሕተቱኒ። በርገ ኣይርድኣንን እዩ ንዓይ ከምዚ ግን፣ you know። እቲ ዘድልየካ ጥራይ ምስማዕ፣ እቲ ዘየድልየካ ከዓ ከም ዘይስምዓኻዮ ከዓ መሊስካ ብውሽጢ ምሕታት። ናይ ኣይሰርሕን እዩ እዚ። ወይ ድማ ኣነ ከዓ ክመሃር ኣለኒ ሱቕ ምባል፣ ዘይምምላስ ማለት እዩ። እቲኦም ሕጂ ንኣብነት፣ ዝኾነ ትዕበይ ትንኣስ ደብዳቤ ድያ whatever፣ ትደልዩ ብፕራይቬት ግዜ ናተይ፣ 5 ደቂቕ ትኹን ከማን፣ weil እዚ ኣብዚ ዝሕልፎ ዘለኹ እኹል እዩ። ስለዚ እቲኦም ከምኡ ትደልዩ፣ ክትፅሕፉለይ ኣለኩም። ኣብ ሜሰንጀር ማለት እዩ። ኣብ ሜሰንጀር ግን ውዕል ደልየ፣ ሓግዝና፣ ተሸጊረ፣ ዓብ ፀገም ኣጓኒፍኒ፣ ሓንሳብ ኣድሊኽኒ ኣለኺ፣ እዚ እዩ መብዛሕትኡ ግዜ ዝመፃኒ። ተገዲስኪ ተመለስኒ፣ ተገዲስኪ መልስለይ፣ ኣብ ነፃ ግዜኺ ናይ ከምኡ ዝበሃል የለን። Just straight forward ውዕል ክገብር ደልየ ጥራይ እዩ። በቃ ብሜሰንጀር ዝፅሕፈለይ and፣ ብቲክቶክ ብውሽጢ ከዓ ኣይትፅሓፉለይ መሊሰ ክብለኩም ይደሊ። መብዛሕትኦም ብኡ እንዲዮም ዝጅምሩ። ድሓር፣ ከዓኒ ብኢሜይል ኣሎ ማለት እዩ መብዛሕትኦም። ስለዚ እዚኣ ከዓ መሊሰ ክብለኩም ይደሊ። ኣንቲ ወይ ድሮ ክኣቱ ከለኹ፣ ኦኬ፣ ገሊኦም ሓደሽቲ እዮም፣ ኣይፈልጡንን እዮም። ንዕኦም እኳ ክሕዘሎም ኣይክእልን እየ፣ ሰሚዖምኒ ይፈልጡን እዮም። ትማሊ ምሸት ዝረኣዩኒ እዮም መስለኒ። ሕጂ፣ መሊሰ ኣይደግሞን እየ። ኣብዚ ከዓ ሕቶታት ኣሎ፣ ግን ኣብቲ ዩቲዩብ ትሪኦ እዚ ኩሉ ዝበልክዎ። And then፣ በቃ ከምኡ ክንገብር ንኽእል ኢና። እቲኦም፣ ያ፣ ማለት straight forward። በርከ ንስኻትኩም ከማን እኳ ኣብ ነፃ ግዜኹም፣ ከምዚ መን ኣለዎ ሕቶም ንመን ክሕግዝ ኢልኩም፣ I don't know, nobody፣ ወላ ሓደ ሰብ ከምኡ ዝገብር የለን መስለኒ፣ you know። So፣ ፈቲነዮ ከዓ ውፅኢቱ ከዓ ርእየ፣ you know። እንተዘይፍትኖ ከማን፣ ውፅኢቱ ግን ፈፂሙ ኣይሕጎሰንን። እንታይ ድዩ፣ ብምንታይ ከዓ ትፈልጥዎ መሲልኩም? እቲ ዝግበኣኒ ነይሩ ከምቲ ዝሓገዝክዎ ስኒ፣ እቲኦም ዝሓገዝክዎም ጥራይ ሓጊዞምኒ ናይ ብሓቂ ነይሮም እንተዝኾኑ፣ ብሓፂሩ፣ እቲ ዩቲዩብ ናተይ ከምዚ ኣብዚ ተሪፍዎ ዘሎ ኣይምስተረፈን። ብኡ ጥራይ መገመቲ ክህልወኩም ማለት እዩ ስኒ። እቲኦም ዝሓገዝክዎም ከማን ሓደ ክልተ ኣብዚ መፂኦም ባዕሎም ከማን እቲኣ ዝበልክና ሰሚዕኩሞ ትኾኑ ኢኹም። ኩሉ ቪድዮ እኳ ኣይሰቐልኩን። ብዙሓት ግን ሓጊዝክና፣ እዝን እዝን ካሕሳ መፂኒ፣ እዝን እዝን ሽቶያ ኣክሊያኹም መፂኒ፣ ዝበልክኒ ቀኒዑ። በቃ፣ ማለት ብዙሓት ኣለዉ ብዙ ዝመፁ። እቲ ዩቲዩብ ናተይ ግን እቲ ምስ ኩላቶም ከዓ ኣነ ካብ መጀመርያ ግልፂ እየ ተዛሪበ። ኦኬ፣ እዚኣ ክገብረልካ እየ፣ ግን ንስኻ ከዓኒ ቀጻሊ እዚ ዩቲዩብ ናተይ ሼር ክትብሎ ኣለካ። በርከቲ መጀመርያ ከዓ ጭራሽ ፍልጥቲ ነበርኩን፣ you know። ኦኬ እዮም ዝብልዋ፣ ግን ኣይገብርዎን እዮም ብሓፂሩ። እሳ እያ እቲኣ ክስታይ። ስለዚ ድሓን ጠጠው ነብሎ ሕጂ እቲ ዘረባ፣ ይኣክል መስለኒ። እስከ፣ ኣይ፣ ነዊሕ እዚ ትፅሕፎ ዘለኻ ብውሽጢ፣ እዚኣ ትፅሒፍካያ ዘለኻ ብውሽጢ ስደደለይ። እንታይ እዩ እስከ? ኦኬ፣ ኣይፈለጥካን ነርካ። I will help you. ናይ፣ it's okay. እንታይ ድዩ መሲልኩም? ንዓይ ሓግዙኒ፣ thank you ማስ፣ ሓወይ። ኣባ ግልፂ ምዝራብ ፅቡቅ እዩ። ሶቪዞ ብሕጂ ከማ እንድሕሪ ዓብዩ እቲ ዩቲዩብ ጠጠው ኣቢለ እየ። ሶቪዞ፣ ሶቪዞ፣ ሶቪዞ ጠጠው ኣቢለ እየ። በርክ ርእየ እየ። You know፣ እቲ ናይ ከምዚ ክስታይ የብልካን፣ ምሽ ኣለካ? ኖርማሊቲ ክስታይ፣ ያ ከምዚ፣ ናይ፣ anyway፣ ድሓን ኣብቲ ካልእ፣ ስለ ዝሓተትኩም መሊሰ እየ ከማን፣ ሕጂ ተዛሪበሉ እምበር ክዛረበሉ ከማን ብዙሕ ኣይደልን እየ፣ ሓቂ ሓይሽ። ግን፣ ቀጻሊ ፕራይቬት ደሊና ኪ ስለ ትብሉኒ፣ ኣብዚ ከማን ትርእይዎ እንዲኹም። ግን ድሓን፣ it's okay። ግን እቲ ክስታይ እዩ፣ it's okay። ወላ ሓደ ጸገም የለን። እቲ ሰብ እንታይ እያ ዝተብሂለ መሲልኩም? እቲ ሰብ ስኒ እስኻ ከይትብለጽ ይፈርሕ። ግን እሳቶም እዮም ብዓቢኡ ዝብለጹ ዘለዉ። እስኻ ከይትኸስብ ይፈርሑ። ኣነ ኸዓ እዚኣ ዘይትርድኣኒ ኣላ። እንታይ ኣምሲልና ክንሕግዘኪ፣ ጽባሕ ንኳ ኣበይ ትፈልጥና ገለ ኢሎም ከምኡ ይብሉኻ። I don't know. Anyway፣ ግን ድሓን፣ it's okay። ሕጂ ይኣኽለና፣ it's okay። እዚ ምናልባት መሊሰ ክምለስ እየ፣ ናይዚአን ቫይታሚን ዲ 10 ደቂቕ ገለ ክዛረበኩም። እዚ ስቕ ኢልካ እዩ፣ ብዙሕ ክስታይ ኣየሐጉስን እዩ። ክንደይ ሻብ ከዓ ተዛሪበሉ እየ፣ ግን ካብ ዝሓተትኩም እዩ፣ ኖ። ያ፣ እምበር፣ ያ፣ ኦንዳን፣ እዚኣ ከዓ ኣባ መወዳእታ ክብለኩም፣ ትቅጭ ዘምፃልካ፣ it's okay። ስማዕ፣ ኣብቲ ዩቲዩብ ረኣዮ እዚ ቪድዮ፣ ኩሉ ተዛሪበሉ እየ፣ ኣዚኖ፣ ድወ ድወ ዜሮ ትብል ዝበሃል ዘለካ ብዚ ያ ኣብቲ ዩቲዩብ ረኣዩ። ኦኬ ኦኬ፣ ኣብቲ ዩቲዩብ ረኣይዎ ኩሉ ዘገድሰኩም እንድሕር ኮይኑ። ሶፊዞ ግን ዝሪኣ የላን ሕጂ። እዚኣ ቪድዮ ሕጂ ኣይትረኣይን እያ፣ ፍልጥቲ እያ፣ ክትርእይዋ እኒኹም ባዕልኹም። በርከ ክንደይ ከምኡ ኣምፅአ ነይረ። እዚኣ ካሜራ ከማን ከይትርዳእኒ ክስታይ ገይረ እያ። ኣኽለና በሉ፣ ይኣኽለና። ኖ፣ ኢትስ ኦኬ። የቐኒየለይ፣ ግን ንዓኹም እኳ እዩ። ኣይ፣ ንዓኹም እዩ። ታንክ ዩ። ንዓኹም እኳ እዩ ተኸታቲልኩምና። መብዛሕትኡ ሰብ ግን እቲ ናቱ ሕቶ ጥራይ ክምለሰሉ ዝደሊ። በርከ ይሪኦ ኣለኹ እንዶ እቲ ቪድዮ፣ ፍርቂ ሰዓት ዝኾነ፣ 10 ደቂቕ ይሪእዎ። እቲ 20 ደቂቕ ኣይሪእዎን እዮም። ሕቶ ግን ብውሽጢ ብክሻ ይሰዱልካ። ያ፣ ርኡይ እዩ እቲ ነገር። ያ፣ ኤኒዌይ፣ ደሓን ግን ኢትስ ኦኬ። ኣይ ዶንት ማይንድ። ንዓኹም ይኹሉ። ታንክ ዩ ቨሪ ማች ኣሕዋተይ። ከፅምመኩም ኣይደልን እየ፣ ግን ካብ ዝሓተትኩም እዩ። መሊሰ ክምለስ እየ። እቲኣ ናይ ቫይታሚን ዲ ክነግረኩም። ታንክ ዩ፣ ባይ። ቻው። ብነፃ ከዓ የለን፣ በቃ። ቻው። ትኽብትኽ እያ ናተይ፣ በቃ፣ ቻው።